ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ ሰሙናዊ መደብና መጺናኩም ኣለና። ስሕርን ዓይንን መድሃኒቱን ዝብል ማለት እዩ። ከምቲ ልሙድ ሎሚ እውን ብፍሉይ ኣርእስቲ፣ ብፍላይ ድማ ኣብቲ ስሕርን ናይ ዓይንን ናይ ሓሰድን ዝብል፣ ብሓፈሽኡ መድሃኒታቱ እንታይ እዩ ዝብል ሎማዓልቲ ክንርኢ ኢና። ምሳና እውን ኣቡ ሓኒፋ ኣሎ። ሰላም ዓለይኩም ወራሕመቱላህ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና፣ ልባዊ ሰላምታይ እንዳቕረብኩ፣ ያ ኣህለን ወሳህለን እብለካ ማለት እዩ ኣደምሶን። ባረከላሁ ፊክ ሸኽ ኣቡ ሓኒፋ። ሸኽና፣ ሎሚ ብፍላይ ድማ ኣብቲ ናይ ስሕርን ዓይንን ከምኡ እውን ሓሰድን ዝበሃል ጉዳይ፣ ብሕፅር ዝበለ እሞ መድሃኒት ንምዃኑ ከ መድሃኒት ኣለዎ ድዩ ዝብል እንድሕር ርኢናን፣ ብድሕሪኡ ኣብቲ ናቱ መድሃኒታት ከ እንታይ እዩ ንዝብል ንኽንርኢ ማለት እዩ። ገለገለ ሰባት እዚ ነገር ስቕ ኢሉ እዩ ዝብልዎ ኣለዉ፣ ወላ እውን መድሃኒት ዘይብሉ፣ ወይ ከዓ ገሊኦም እውን ዝተፈላለየ መድሃኒታት ዝገብሩ እዮም። ባህላዊ ኹን፣ ኣብ ዝተፈላለየ ዓድስ ነናቱ፣ ወይ ከዓ ዝተፈላለየ ሃይማኖት እውን ነናቱ ናይ መድሃኒት ኣካይዳ ኣለዎ። ስለዚ መጀመርያ ከ ንዝኾነ ሕማም መድሃኒት ኣለዎ ድዩ? ካብዚኣ ብሕፅር ዝበለት እንድሕር ሂብካና ናብታ ቀንዲ ዕላጅ ናቱ እንታይ እዩ ወይ ከዓ መድሃኒታት ናቱ በብሓደ ክንሪኦ ምእንታን፣ ከምኡ እውን ሓደ ሓደ ሕቶታት ስለ ዘለና። ባረከላሁ ፊክ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላህ። ሰገነይቲ እያ ትበሃል እታ ዓባይ ዖፍ፣ ኣደምሶን። ሰገን እዛ ዓባይ። እንተ ሰገን፣ እታ ንሓሳብ ዘፍርሓ ነገር ገለ እንድሕር ሪኣ እንታይ ትግበር ማለት እዩ? ኣብ መሬት ኩዕት ኩዕት ኣቢላ፣ ጠይብ፣ ርእሳ እሞ ትሓብእ። ሕጂ ርእሳ ትሓብእ እንከላ ዓይና ዓሚቱ ውሽጢ ኣሎ። ጠይብ፣ እቲ ብደገ ዘሎ ስለ ዘይትሪኦ ዘላ ንሳ ዓይና ስለ ተዓመተ የለን፣ ከም ዘየለ ክትቆፅሮ። ዘይሪኣ ዘሎ ኮይኑ ይስምዓ ማለት እዩ። ጠይብ፣ እሳ እንድሕር እቲ ዘይትሪኦ ዘላስ ዘየለ ኮይኑ ስምዓ ማለት እዩ። ንሓንሳብ ሓደ ነገር እንተ ንስኻ ፅቡቅ ጌርካ ዘይፈለጥካዮ፣ ዘይረኣኻዮ፣ ዘየለ ማለት ኣይኮነን። ብከምዚ ዝኣክል ኣብ ሕብረተሰብና ነዚ ከምዚታት ዝኣመሰለ ጉዳያት ገለ ክለዓል እንከሎ ኣለዉ ብዙሓት ሰባት ብሉኻ፣ እዚ ደኣ ስቕ ኢልካ ሃጠው ቀጠው እዩ እምበረይ፣ ወላ ሓንቲ ሓቅነት የብሉን። ወላሂ ንኩሉ ኢና ንትምነ ንሕና፣ ረብል ዓለሚን ስብሓነ ወተዓላ ካብ ከምዚታት ዝኣመሰለ ከድሕነና ማለት እዩ፣ ከድሕነናን ከድሕኖምን። ናይ ግድን ኣይኮነን ንስኻ ክትሳቐይ ኣለካ። ናይ ግድን ኣይኮነን ንስኻ ኣብ ከምዚታት ምስ ወደቕካ፣ ምስ ተሰምዓካ ሽዑ ክትኣምነሉ ነዚ ነገር እዚ። ግን እቶም ዝሳቐዩ ዘለዉ ኣብ ሕብረተሰብና ሲ ንሕናስ ስቕ ኢልካ እዩ እዚ ብሓሳባት ከም ዝመፅእ ደኣሉ እምበረይ፣ ወይ ድማ ንስኻትኩም ብኡ ብዙሕ ስለ ትሓስቡ ዘለኹም ደኣልኩም ከምኡ ኮይኑ ዝስምዓኩም ዘሎ እምበረይ፣ እዚታት እኮ የለን ክትብሎም፣ እዚ ዓብዪ ጌጋ እዩ፣ ዓገብ ይበሃል ማለት እዩ ንከምዚታት። እዚኣ ተቐዳመይቲ። እታ ካልኣይቲ ድማ ንሕና ከም እስላም መጠን፣ እቲ ነዚ ዓለም እዚ ዝፈጠረ፣ ነዚ ብዚ ዓለም እዚ ዝርከብ ፅቡቕን ሕማቕን፣ ዓብይን ንእሽተይን፣ ዝረኣይን ዘይረኣይን ዝፈጠረ፣ ዝሃበና ሓበሬታት፣ እሱ እቲ ቅኑዕ ብምዃኑ ስለ ንሕና ዘረጋገፅና፣ እቲ እምነትና እውን ኣብ ቅኑዕ መገዲ ከም ዘሎ፣ ያኒ ኣይንብልን ኢና ማለት እዩ፣ ኣይንጠራጠርን ኢና። ኣብዚ መልእኽቲ እዚ፣ ኣብዛ ሓበሬታት እዚ ዝተዋሃብናዮ እንታይ ይብለና ማለት እዩ? ኩሉ ሕማማት ዝፈጠሮ እቲ ፈጣሪ ንዓኻትኩም ዝፈጠረኩም። ነዚ ሕማማት እዚ ክፈጥሮ እንከሎ ድማ ምስኡ ናቱ ኣፋውስ ፈጢሩሉ ኣሎ። ብከምዚ ዝኣክል ኣብቲ እምነት ናትና፣ ጠይብ፣ እታ ቀንዲ ንሕና ንኣምነላ እንታይ እያ? ዘይፍወስ ሕማም የለን። ግን ኣሎ እዋን ሕማም እንከሎ ንሕና ጋና እቲ ፈውሲ ናቱ ይፈለጥናዮን ኣለና። እዚ ሕማም እዚ እቲ ፈጣሪ ድማ ናቱ ዘሎ ኣፋውስ ድማ ኣብቲ ንሕና ነብረሉ ዘለና ሕብረተሰባት፣ ጠይብ፣ ዘርጊሕዎ ኣሎ፣ ፋሕ ኣቢልዎ፣ ግን ደኣ ተኸዊሉ። እንታይ ደኣ ኣሎ ክንገብር ደልዩና ዘሎ እዚ ምእንታን ነተን ኣፋውስ እቲኣተን ክንፈልጠን ሓንጎልና ስሪሕና፣ ኣጽኒዕና፣ ተማሂርና፣ ተመራሚርና ነዘን ኣፋውስ እዚኣተን ንኽንረኽበን። እምበረይ ወዲ ሰብ ብፍጹም እዚ ኩሉ ኣሽሓት ዝኣመሰለ ሕማማት ዝፈለጦ እሞ ኣፋውስ ናቱ ዝፈለጦ ብፍጹም እዞም ደቂ ሰባት እዚኣቶም ሲ እቲ ኣፋውስ እኮ ፈጢሮሞ ዝብል ሓሳባት ማንም ካባና ዘብል የብልናን፣ ያኒ፣ ዝሓስብ የብልናን። ግን ደኣ እዞም ሰባት እዚኣቶም ሲ እቲ ኣፋውስ እኮ ነይሩ እዩ፣ ግን እቶም ቅድሚኦም ዝነበሩ ሰባት ኣይፈለጥዎን። ኣብዞም ሰባት እዚኣቶም ምስ በጽሐ ድማ ፈሊጦሞ ማለት እዩ። በቲ መጽናዕቲ ዝገብርዎ ዘለዎም፣ በቲ ትምህርቲ ንሳቶም ዘካይድዎ ዘለዎም፣ በቲ መርመራ ያኒ ስብሓና ዘብልዎ ዘለዉ፣ ያኒ ዘመራመርዎ ዘለዉ ነዛ ፈውሲ እዚኣ ክፈልጥዋ ያኒ ክኢሎም ማለት እዩ። ኣብዛ እዋን እዚኣ ድማ ብዙሕ ሕማማት ኣሎ። ንሕና ኣፋውስ ናቱ ጋና ዘይፈልጥናዮ ዘለና፣ ኣብቶም ዝመፁ ዘለዉ ወለዱ ወይ ድማ ኣብ ድሕሪኦም ድማ እቲ ኣፋውስ ናይዚ ሕማማት እዚ ንዓና ክንፍውሶ ዘይንኽእል ዘለና ወይ ድማ ኣፋውስ ናቱ ዘይፈለጥናዮ ዘለና ድማ እቶም ድሕሪና ዘለዉ ድማ ክረኽብዎ እዮም ማለት እዩ። መዓኑ ኣብ እቲ ሕብረተሰብና ካብ ሰማይ ዝመፅእ ኣይኮነ ወይ ድማ ካብ ዘየለ ንሳቶም ዝፈጥሮ ኣይኮነ። ግን ደኣ ኸኒ ጋና በብእዋኑ ዝፍለጥ ስለ ዝኾነ እቲ ኣፋውስ ናቱ ከምዚ ገይሩ ማለት እዩ እቲ ፈጣሪ። እዚታት ድማ ምልክት ናይ ህላውነቱን ናይ ስልጣኑን ናይ ክእለቱን ናይ ተመክሮን ናይ ፍልጠቱን ያኒ ከርኢ ማለት እዩ እቲ ፈጣሪ። በዚኣ ተበጊስና ሕፅር ኣቢለ ክእል ማለት እዩ። ዘይፍወስ ሕማም የለን። ባረከላሁ ፊክ ኣቡ ሓኒፋ። እንታይ ግዲ ሓፈሻዊ ዝኾነ ወሲድና ጥቕልል ኣቢልና ነገር ኣቢልና ናብቲ ጉዳይ ንምእታው፣ ንኣብነት ሕጂ ኩሉ ድዩ ብቁርኣን ጥራሕ ዝዕለጅ እዚ ነገራት እዚ ወይሲ ተወሳኺ ካልእ ነገራት እውን ኣሎ ምስኡ ዝኸይድ ማለት እዩ? ቁርኣን ዕላጅ እዩ። ቁርኣን ፈውሲ እዩ። ቁርኣን ያኒ መድሃኒት ናይ ኩሉ እዩ። ግን ኣሎ ሓደ ሓደ ነገራት ማለት ሕጂ ሓደ ሰብ ኢዱ ተሰይራ መፂካ ኣደምሶን፣ ብቁርኣን ነዛ እንታይ ዝበሃል እዚኣ ተዕርያ እንታይ ደኣ ከድልየካ ኣብዚ ነዛ ዓፅሚ እዚኣ ተሰይራ ዘላ ከተተኻኽል ኣለካ፣ ኣብቲ ቦታኣ ክትመልሳ ኣለካ። እንታይ ንብሎ ማለት እዩ እዚ ጀቢራ ትጅበሩ ኣው ዩጅበሩ ልከስር፣ ነዚ ተሰይሩ ዘሎ ወይ ድማ ካብ ቦትኡ ዝልቕ ኢሉ ዘሎ ወይ ገለ ንሕና ዕንጨይቲ ጌርና ጠይብ ንኣስሮ ነብሎ ምእንታን ቅድም ቀዳድም ኣብ ቦትኡ ክምለስ፣ ካልኣይ ድማ ክተሓሓዝ፣ ሳልሳይ ድማ ምስ ተኻኻልናዮ ድማ ግዜ ይወስድ ክላገብን ጠይብ ከምኡ ድማ ከብል ክዋኣም ወይ ድማ ክልሓም ምስቲ እንታይ ዝበሃል ናቱ ምስቲ ካልእ ዘሎ ጠይብ እዚ ተቢሉ ካብ ቦትኡ ወፂኡ ዘሎ ወይ ድማ ተሰይሩ ዘሎ ድማ የድልዮ ማለት እዩ ግዜ ኣሎ። ንሓንሳብ ሕማም ጠይብ ኦፕሬሽን የድልዮ። ከብዶ ቀዲድካ ንሓደ ሰብ እታ ተቆንዝዎ ዘላ ወይ ድማ እታ ተባላሽያ ዘላ ኣካል ተውፅኣ። ጠይብ ቆሪፆም የውፅዋ። ኣሎ ድማ ንሓንሳብ ከኒናን ኣፋውስን ያኒ ዘድልዮ ዓይነት ናይ ምፍዋስ ኣሎ። እዚ ኩሉ ድማ ኣብ ምንታይ እዩ ዝኣቱ ዘሎ ማለት እዩ? ኣብ ትሕቲ እቲ ጠቕላላይ መን እዩ ፈዋሲ? ኣላህ ስብሓንሁ ወተዓላ። ንሕና ሰበብ ደኣ እናንበረይ ኣደምሶን፣ እዚ ኩሉ ዝግበር ዘሎ፣ ነዚ ኩሉ ዝውሰድ ዘሎ፣ ነዚ ኩሉ ዝኸበረ ዓይነት ናይ ኣፋውስን ገለመታት ደቂ ሰብ ዝወስድዎ ንባዕሉ ጠቓሚ ማለት ኮይኑ ኣይኮነን፣ ወይ ድማ ንሱ እኮ እቲ ፈዋሲ ማለት ኮይኑ ኣይኮነን። ከም እስላማይ መጠን ነዚኣ በዚ ረኣእያ ዝሪኣ እዚ ጌጋ፣ ዓብዪ ጌጋ እዩ ዝፍፅም ዘሎ። ማዕረ እውን ንሓንሳብ ስብሓንላህ ኣብ ሽርክ ከውድቖ ክእል እዩ ነቲ ወዲ ሰብ። ለኣኑ الاعتقاد في السبب طيب እዚ نوع من الشرك، ولكن الاعتقاد في رب السبب፣ እዚ ሰበብ እዚ እኮ ንበይኑ ኣይኮነን ዝሰርሕ፣ ግን ደኣ ኸኒ እቲ ዘስርሖ ምስ ዘስርሖ ደኣሉ ንሱ ሰሪሑ ጥቅም እምበረይ ንሱ ንባዕሉ እኮ طيب ፈውሲ ክኸውን ኣይክእልን እዩ። እዚ ድማ ብዓይኒ እዚኣሲ ክከታዓካ ዝኽእል ከማን ሰብ የለን። ንምንታይ ማለት ሓደ ዓይነት ናይ ታሪክ ናይ ሕማም ዘለዎም ሰባት መፁ፣ ሓደ ዓይነት ናይ ሕማም ዘለዎም መፁ፣ እቲ ምልክታት ዳርጋ ሓደ እዩ። እዚ ሓኪም እዚ ንክልቲኦም ሓደ ዓይነት ኣፋውሲ ህቦም፣ ንሓደ ጠቕሞ ንሓደ ድማ ኣይጠቕሞን። ስለዚ እቲ ፈውሲ ይኮነን ጠቅም ክንደኣ እቲ ዘጥቅሞ ነዚ ፈውሲ ዝጥቀም ክብሎ እንከሎ ደኣሉ ጠቅም ደኣሉ እምበሪ ኣደምሶም በዚ ዝኣክል ቁርኣን ኢልና ረብል ዓለሚን ስብሓን ወተዓላ ኣብዚ ቁርኣን እዚ ንዓኻትኩም ፈውሲ ዝኾነኩምን ከምኡ ድማ ራሕማ ዝኾነኩም ኣውሪድናልኩም ኣለና። ብሓደ ሸነኽ እቲ ሙእሚን በዚ ሰበብ እንዳገበረ እንከሎ እቲ እንዳ ሓካይም እንዳገለ እንዳኸደ እንከሎ ኣፋውስ እንዳወሰደ እንከሎ በቲ ሓደ ሸነኽ ድማ እቲ ረብል ዓለሚን ስብሓን ወተዓላ ራሕማ ዝገበሮ እቲ ረብል ዓለሚን ስብሓን ወተዓላ ፈውሲ ዝገበሮ ዘረብኡ ድማ ብኡ ገይሩ ድማ እዚ ኣብ ልዕሊ እቲ ኣፋውስ ዝወስዶ ዘሎ ድማ የብል ማለት እዩ፣ ደሪቡ ይጥቀም ማለት እዩ እዚ ሰብ እዚ። ግን ኣለዉ ሓደ ሓደ ዓይነት ናይ ሕማማት ኣደምሶን እቶም ደቂ ሰባት እቲኣቶም ክርድእዎ ከማን ኣይክእሉን እዮም። ስለ ድህሱስ ዘይኮነ ስለ ካብቲ ዓለም ዓለምና ንሕና ንመልኮ طيب ብሚዛን ድዩ ብመጠን ድዩ ብገለ ድዩ እዚ ኩሉ ኖ ኣብ ናይ እንታይ ዝበል ኣትዩ ዘሎ ማለት እዩ። ኣብቲ ናይ ሓንጎል ኣትዩ ሰሪሑ መዚኑ ኣረኣእዩ ኣፋውስ ናቱ ዝህበሉ ዓይነት ናይ ሕማማት እዚ ድህሱስ ዝኣመሰለ ሕማም ክኸውን እንከሎ ማለት እዩ። ሕማም ናይ ኩሊት፣ ሕማም ናይ ፍሕኛ፣ ሕማም ናይ ልቢ፣ ሕማም ናይ ከብዲ፣ ሕማም ናይ ገለ ክበሃል እንከሎ እዚ ዝረኣይን ዝፍለጥን ዓይነት ግን ኣለዉ። ካብ ዓይንና ተኸወለ ዓይነት ናይ ሰበብ ካብ ዓይንና ተኸወለ ደፋፊኡ ነቲ ወዲ ሰብ ኣብ ከምዚታት ዝኣመሰለ ሕማም ዘብፅሖ ብዓይኒ ዘይረኣይን ዘይስማዕን ዘይብልን እዚታት ዓይነት ናይ መንፈሳዊ ሕማማት እዚ በጀካ ቁርኣን እንተዘይኮይኑ ካልእ ፈውሲ የብሉን። ብካልእ ዝፍወስ እሞ ኣብ ካልእ ምስ ከድካ እኮ እቶም ካልኦት ሰባት በጀካ እስላም ካልኦት ናታቶም ዘለዎም ባህላዊ ዓይነት ናይ ፈውሲ ገለምታት ክትብል ከለካ ናብ ምንታይ ንመለስ ማለት እዩ? ናብታ መሰረታዊት ነጥቢ ተዘክርና ቅድም ኣቢልና ረብል ዓለሚን ስብሓን ወተዓላ እዩ ነቶም ደቂ ሰባት ዝጠቕሞምን እንተ ደኣ ጉድኣት ዝመፅእ ኮይኑ ድማ ፍቓዱን ብድሌትን እዩ። ስለዚ እዚ ኣብ ካልእ ናይ ኣፋውስ ገለ ዝርከብ ረብል ዓለሚን ስብሓን ወተዓላ ከም ፈተና ነቶም ዝህቡ ዘለዉ፣ ነቶም ዝወስዱ ዘለዉ፣ ነቶም ተዓዘብቲ ንኩላቶም ፈተና ንክኸውን ጠይብ ረብል ዓለሚን ስብሓን ወተዓላ ንሓደ ሓደ ካብ ከምዚታት እውን ዘስርሖ ኣሎ። ግን ደኣ ኸኒ እሱ ምኽንያት ስለ ዝኾነ ኣይኮነን። እሱ እኮ እቲ ፈውሲ ስለ ዝኾነ ኣይኮነን። ግን ደኣ ኸኒ ረብል ዓለሚን ስብሓን ወተዓላ ክዕዝቦም ነዞም ሰባት እዚኣቶም ሲ ሃል በዚኢታት ኣሚኖም ክቕፅሉ ድዮም ኣብቲ መንገዲ ንሳቶም ዘለዉ ጌጋ ዝኾነ መንገዲ ወይ ድማኒ ጠይብ እዞም ሰባት እዚኣቶም ሲ ቁሩብ ትለይ ዓይኖም ኣንቂሖም ተመሊሶም ተመራሚሮም ጠይብ እቲ መገዲ ንሳቶም ዝኸዱ ዘሎ ሲ ቁኑዕ ድዩ ቁኑዕን ብጠቕላላ ክወስድዎ ኣሎ እምበሪ ናይ ሓደ ሓደ ጥቕሚ ናይ ዝረኣዩ ኣይኮነን እቲ ነገር እቲ ብኡ ዝፍረድ። طيب ኣቡ ሓኒፋ ምናልባት ምስዛ ሕጂ ገሊፅካያ ዘለኻ ዝረኣይን ዘይረኣይን ወይ ከዓ ብመጠኑ ኹን ብግፍሓቱ ወይ ከዓ ብዓይነቱ ወይ ብገለ ከምዚ ክትብሎ ዘይትኽእል ነገራት ኣብ ውሽጢ ሓንጎል ኣብ ውሽጢ ኣካላትና ኣትዩ ዘሕምም ነገራት እዚኦም ሕጂ ከም ዘይረኣዩ ቀይብያት ዋላ እንተበልናዮም እቲ ዝረኣይ ንብሎ ግን ኣካላዊ ዝኾነ ከም በዓል ኩሊት ኣብ ኩሊት ይኹን ወይ ከዓ ኣብ ከብዲ ኣብ ዝኾነ ኣብ ልቢ ይኹን ሕማማት ኣብታ ናይ ኣካላዊ ሕማማት ወይ ሜዲካል ንብሎም ገለ እንድሕር ወሲድናዮም ብሜዲካል ዓይነት ሕጂ እቲ ቁርኣን ነዚ ክልቲኡ ድዩ ዝዕልጅ ሲ ወይሲ ሓደ እዩ ነቲ ዘይረኣይ ስፒሪቹዋል ንብሎ ገለ ወይ ከዓ ኣብቲ መንፈሳዊ ዓይነት ንብሎ ማለት እዩ ንዑ ጥራሕ ድዩ ወይስ ንኩሉ እዩ? እቲ ቁርኣን ከምቲ ንብሎ ተመሊስና እዚኣ እውን ክትበርህ እየ ብጣዕሚ ዝደሊ። ቁርኣን يقين لا شك فيه ወእቲ ኣፋውስ شك لا يقين فيه እንታይ ማለት እዩ? ቁርኣን እኮ ጠይብ ርጉፅ ፍፁም ጠይብ ጠቓሚ 100 ካብ 100 ብዘይ ሓደ ጥርጠራ ጥርጥር ዘይኣትዎ ፈውሲ። በቲ ሓደ ሸነኽ ግን እቲ ኩሉ ኣፋውስ ሓካይም ዝህብዎ እቶም ደካትር ዝህብዎ ዓይነት ናይ መድሃኒት ገለ እዚታት ኩሉ ኣብ ጥርጠራ እዩ ተመስሪቱ ዘሎ። ኣደምሱን ብርግግፅ እዚኣ ፈውሲ እዚኣ ሲ 100 ካብ 100 እዚኣ ጠቓሚት እያ ክብለካ ዝኽእል ዶክተር ከማን የለን። ለኣኑ እቲ ዶክተር ንባዕሉ طيب he is just يعني ኣብቲ ናይ ዳይግኖስ ክመፅእ እንከሎ እቲ ሕማም ናትካ ገለ ከፍልጦ እሱ ዝጥቀመሉ ቴክኒክ ወይ ድማ ኣገባባት እዚ ናብ ምንታይ እዩ ዘብፅሖ ዘሎ ማለት እዩ? The best guess እታ ዝለዓለት ትኸውን ዶ ኣይትኸውንን ድዮ፣ እዚ ዶ ኾን ይኸውን ገለ ሪኢኻ ኣለኻ። ኣብቲ ግምት እቲ ዝለዓለ በቲ ዝለዓለ ግምት ንሱ ዝግምቶ እዩ ዝኸይድ ዶክተር እምበረይ። እቲ ዓይኒ ናቱ እኮ ኤክስሬይ ኣይኮነን። ነቲ ሰብ ምስ ጠመቶ ገለመታት ስኻ ኩሊት ናትካ ከምዚኣ ኮይና ኣላ ገለመታት ኣይብለካን እዩ ዶክተር። እስኻ ግን በቲ ትገልፆ ኣነ ሕማም ርእሲ ኣለኒ፣ ከብደይ ከምዚ ትገብረኒ፣ ሕጂ ንሱ እንዳተዛረብካ ከለካ ከምዚ ከምዚ ኣለኒ ገለመታት ክትብሎ ከለካ እንታይ ይብለካ ማለት እዩ? ዕድሜኻ ሪኦ፣ ካበይ ኢኻ ንስኻ፣ ሓበሻ በርበረ በልዑ፣ እንጀራ በልዑ፣ ገለመታት በልዑ፣ طيب ከምቲ እንግሊዛዊ ይኮነን ከምቲ ህንዳዊ ይኮነን፣ እዚት ኩሉ ግምት ኣሎ እቲ ዶክተር። ብኸምኡ እዩ ኩሉ እዚ ዶክተር እዚ ኣብ ዕድመ ድፍእ ዘበለ ብዙሕ ተመክሮ ዘሎ ክኾኑ እንከሎ ከምቲ ሓድሽ ሕጂ ጥርጥር ዝብል ዘሎ ትማሊ ተመረቐ ዶክተር ኣይኮነን። እዚ ብዙሕ ዝረኣየን ናይ ብዙሕ ዘስተባሃለን ናይ ብዙሕ ዘሕለፈ ስለ ዝኾነ እዚ ዶክተር እዚ ሓታ ካበየናይ ዓዲ ኢኻ ንስኻን طيب ካብ يعني መታሕት ዲኻ ወይ ድማ ካብ እንታይ ዝበሃል እዚታት ኩሉ ኣብ ግምቱ የእትዎ ማለት እዩ ዶክተር። ምእንታን እቲ ናቱ ዘሎ ሓሳባትን እታ ግምት ናቱ ዝቐረበት ንክትከውን ምእንታን ናብታ ሓቂ ኮይኑ ትስምዖ ዘላ ማለት እዩ። ብኸምኡ እቲ ናይ ዶክተር ፈውሲ ክህበካ እንከሎ ኣብ ግምት ተበል ማለት እዩ ተመርኮሰ እዩ። طيب በቲ ሓደ ሸነኽ ግን እዚ እቲ ፈጣሪና ንዓና ዝፈጠረና ንዓና ራሕማ ኣብቲ ንሕና ጋና እቲ ፈውስና ዘይተፈለጠ ዘሎ እቶም ደካይም እቶም ደካተር እቶም ሓካይም ጋና ነቲ ሕማምና ፅቡቅ ገይሮም ዘይፈለጥዎ ገለ ክሳብ ሳቶም يعني እንታይ ዝበሃል ዘብሉ ረቢ ልዓለሚን ስብሓን ተዓላ ንስኻ እንድሕር ደኣ ብንፁህ ልብን ብኢማን እንተ ደኣ ንስኻ ነቲ ፈውሲ ዝሃበካ እንድሕር ደኣ ንስኻ ተቢልካዮ ተቐቢልካዮ ምስ ኢማን طيب ፈውሲ እዩ። በዚ ዝኣክል እቲ ቁርኣን يعني ጥርጠራ ዘይብሉ ርግፀኛ ዝኾነ ፈውሲ፣ እቲ ሓካይም ዝቡና ግን طيب ርጉፅ ዝኾነ ኣይኮነን። ለኣኑ ኣብ ክንደይ ተመሊስካ ትኸዶ ነቲ ዶክተር እዛ ፈውሲ ዝወሰድኳሲ ኣየበለትን ኣይጠቐመትንን። ተጋጊ ይብለካን እቲ ሓኪም ሽዑ እንታይ ደኣ ብለካ ማለት እዩ። ሙምኪን ምስቲ ናትካ እንታይ ዝበሃል ኣይተሰማምዓካን ክኸውን ይኽእል እዩ። ምስቲ ናትካ ጠቢዓ ዘሎ ወይ ድማ ምስቲ ናትካ ተፈጥሮ ዝካየድ ኣይኮነን። ደሓን ክቕይረልካ እየ። ንምንታይ ኢኻ ትቕይሮ? እሳ እንድሕር ኮይና እታ ሕማም ናተይ፣ እዚኣ እንድሕር ኮይና እታ ፈውሲ ናተይ፣ ንምንታይ ኢኻ ደኣልካ ንስኻ ቀይሮ ትብለኒ? ኣይብለካን። ንሱ ተጋጊና ንኸውን ኢና። እሳ ኣይኮነትን እታ እንታይ ዝበሃል ፈውሲ ናትካ። ኣብ ውሽጡ እንታይ ኣሎ ማለት እዩ? ኣነ ተጋግየ ከምዚ ዝኣመሰለት ሕማም መሲላትኒ እየ እዚኣ ፈውሲ ሂበካ። ግን ደኣ ኸኒ ተመሳሰለት ምስዚ ንዓኻ ዝጓንፈካ ዘሎ ተርእዮ ዘለኻ ንስኻ ምልክታት ሲ ካልእ ክኸውን ይኽእል እዩ። ሕጂ ናበይ ይኸይድ ኣሎ ማለት እዩ? ናብ ካልእ ዓይነት ፈውሲ። እዛ ካልእ ፈውሲ እዚኣ ካልእ ሕማም ኮይና ስለ ተራእየቱ ሙምክን ሰለስተ ግዜ፣ ኣርባዕተ ግዜ፣ 10 ግዜ ተደጋጊሞም ዝምለስዎም ነቶም ደካትራ እውን ኣለዉ፣ ነቶም ሓካይም ኣለዉ። 10 ግዜ ዝልወጥን ዝቕየርን እንታይ ዝበሃል ኣፋውስ እውን ኣሎ። ካብ ምንታይ መፂኡ ኣሎ እዚ? طيب እቲ ዶክተር ኣብታ ቀዳመይቲ ነታ ሕማም ናትካ ፅቡቅ ገይሩ ክፈልጣ ስለ ዘይከኣለ እዩ። ስለዚ ኣብ መንጎ እዞም ክልተ ንብሎም ዘለና ሕጂ ዶክተርን ኣብ መንጎ እቶም ካልእ ዓይነት ሕክምና ዝገብሩ እንድሕር ርኢናዮ ከምዚ ኣንተ ወይ ዝበልካዮ ማለት እዩ። ዶክተር ብዓይንኻ ርኢካ ስኒ እስኻ ኤክስሬይ የብሉን ኢልካ ዓይኑ of course ኣየብለካን እዩ። ከምዚ ዓይነት ሕማም ኣለካ ይብለካን እዩ። ግን ገለገለ ጠንቆልቲ ድዮም ገለ ዝበሃሉ ኣብዚ ናይ ስፒሪቹዋል ዓይነት ማለት እዩ ከይዱ ግን ከምዚ ኾንካ ኣለኻ ከምዚ ኾንካ ኣለኻ ይብሎ ማለት እዩ። ስለዚ ኤክስሬይ ኤክስትራ ኣለዎ ማለት ድዩ ወይ ፍሉይ ዝኾነ ንዑ ኤክስሬይ ኣለዎ ስለ ዝኾነ ድዩ? እዚኣ ከዓ ምስኣ ተተሓዘት ስለ ዝኾነት ከመይ ገይሮም እዮም እሶም እቶም ካልኦት ገለገለ ዝፈልጡ እቲ ዶክተር ዘይፈልጦ ከመይ ስለምንታይ ፍልልያት ተረኺቡ እዚ? ኦኬ፣ طبعا እቶም ጠንቆልቲ እንታይ ተገበረን እንታይ ተገበረን ኤለመንታት ክብሉ ክእሉ እዮም፣ ንሳቶም ክግምቱ ክእሉ እዮም ንበሎ። ሕጂ ምሽ ክግምቱ ግምት እዩ እዚ። طبعا ከምቲ ንሕና ንብሎ يعني كذب المنجمون ولو صدقوا። እቶም ጠንቆልቲ ወላ ንሱ ብግምት ሓቂ ተዛሪቡ፣ እዛ ሓቂ እዚኣ ሓሶት እያ ንዓና። طيب ወላ እንተ ደኣ እታ ዝበላስ ዳሕራይ ምስ ተመራመርና ምስ ኣበልና ገለመታት እንድሕር ደኣ እንታይ ዝበሃል ሓቂ እንድሕር ደኣ ረኺብና ካብ ምንታይ ተበጊስና ከምኡ ንብል ዘለና ማለት እዩ። እዚ ሰብ እዚ ማንም ዝፈልጦ ነገር የብሉን ብርግግፅ። ግን ንሱ ንሓንሳብ ሸጣውንቲ ምስኡ ዝሰርሑ ኣለዉ። ጠይብ፣ እዞም ሸጣውንቲ እዚኣቶም እውን ምስቶም ምሳና ዘለዉ ቀሪን ንብሎ ማለት እዩ፣ ምሳና ለጊቦም ዝነብሩ ዘለዉ ሸጣውንቲ ምሳና ኣለውና ነው። ሸይጣን ኣለና ምሳና ኩሉ ግዜ። ሸይጣን እዚ ሕማቕ ንክንገብር ዝደፋፍኣና ገለ ኣለና ማለት እዩ። ሓደ ከም ፈተና ዓይነት ምሳና ተፈጠረ። እዚ ሸይጣን እዚ ምዚ እንታይ እዩ ዝበሃል እዚ ይብል እዩ። ያኒ ሰርሕ ኢና ሓንሳብ ትመፅእ ናብ ቅድሚት ናይቲ ጠንቋሊ ገለ ጠንቋላይ ዘሎ። እዚ ጠንቋላይ እዚ ጠይብ ኣለዎ ኣጋንንቲ ኣለዎ፣ ያኒ ሸጣውንቲ ምስኡ እውን ዝሰርሑ ማለት እዮም። ጠይብ ናትካ ዘሎ እቲ ምልክታትን እቲ ገለመታት ኩሉ ኣሕፅር ኣቢሎም ነጊሮም ኣለዉ ወይ ድማ ይነግርዎ ማለት እዮም ኣብቲ ምሳኻ ትብል ማለት እዩ። ሕጂ ንሱ ካብ ምንታይ እዩ ዘምፅኦ ዘሎ ዘረባ እዚ ኣይፈልጥን እዩ እዚ ጠንቋላይ እዚ። ግን ከምዚ ነቲ ነቢይ ዋሒ ዝመፆ፣ ነቲ ነቢይ ያኒ ረብል ዓለሚን ስብሓን ወተዓላ ኢልሃም ዝህቦ፣ ንዑ ድማ ካብቶም ሸይጣውንቲ ካብቶም እንታይ ዝበሃል ድማ ዝመፁ ዘረባ ኣሎ። ጠይብ እሱ ኣታካ ሽዑ ይትኩሶ ነዚ ዘረባ እዚ። ካብ ምንታይ ተበጊስካ ክትልካዮ ገልፀልካ ኣይክእልን። ግን እዚኣ እታ ሓንቲ ነገር ኣብ ግምተይ ዝመፀት ወይ ድማ ኣብ ሓሳባተይ ዝመፀት ሽዓ ንሽዓ። ጠይብ በዚ ዝኣክል እዚ ቀደር ናይዚ ወዲ ሰብ እዚ ክፀሓፍ እንከሎ ቀደም ኣደምሶን ረብል ዓለሚን ስብሓን ወተዓላ ከፅሕፎም እንከሎ ነቶም መላኢካ ቅድም ቀዳድም፣ ካልኣይ ድማ ኣብታ ዓመት እቲኣ ንባዕላ። ጠይብ ገሊኦም ዑለማ ኢሎም ኣብ ሌለት ልቀድር፣ ገሊኦም ዑለማ ኢሎም ፊ ሙንተሰፍ ሻዕባን፣ ኣብ ማእከል፣ ያኒ ማእከል ሻዕባን። ጠይብ እቲ ኣቅዳር ናይ ደቂ ሰብ ነዛ ዓመት እዚኣ ኩላ ተፃሒፋ ዘላ ረብል ዓለሚን ስብሓን ወተዓላ ወይ ድማ ዝኸውን ኣብዚ ዓመት እዚ መን እዩ ዝመውት፣ መን እዩ ዝሓመመ፣ መን እዩ ምስ እንታይ ዝኣመሰለ ሕማም ዝሓመም፣ ገለ ምንታይ እዚታት ኩሉ ኣብዛ ዓመት እዚኣ ተቢላ ተወሲኑ ዘሎ ረብል ዓለሚን ስብሓን ወተዓላ ካብቲ ሎሑል ማሕፉዝ ጠይብ እንታይ ዝበሃል የውርዶ ማለት እዩ። ናይዛ ዓመት እዚኣ ማለት እዩ። ኣብዛ ዓለም እዚኣ ዝካየድ ኩሉ ብምሉኡ ነዛ ዓመት እዚኣ ካብዛ ሌለት ልቀድር እዚኣ ክሳብ ትመፅእ ዘላ ሌለት ልቀድር፣ ጠይብ ኣብታ ሌለት ልቀድር ዝሓለፈት ኩሉ ተቢሉ ኣሎ፣ ተገሊፁ። እቶም መላኢካ ነናቶም ስራሓት ዝወሃቦም ካብኡ ኣሎ። ክግለፅ እንከሎ ኣብዚ ሸይጣውንቲ ገሊኦም ዝሰምዕዎ ነገር ክህሉ ክእል እዩ። እዚኣቶም ድማ ካብቲ መዝጊቦሞ ዘለዉ ነዚ ጠንቋላይ ይኹን ወላ ነቲ ካልእ የብልዎ ማለት እዩ፣ የፍልጥዎ ማለት እዩ። ሕጂ እዚ ከብል እንከሎ ነቲ ቀይብ ዝፈልጦ ማለት ኮይኑ ይኮነ፣ ወላ ንሱ ዝሪኦ ካብቲ ንሕና ዘይንሪኦ ዝሪኦ ካልእ ነገራት ኣሎ ማለት ኮይኑ ይኮነን። ግን ደኣ ኸኒ በቲ ንሱ ክርድኦ ዘይክእል ንሱ ባዕሉ እቲ ጠንቋላይ ዝመፆ ዓይነት ናይ ዋሒ፣ ጠይብ ዋሒ ማለት ድማ ካልኦት ዘይሰምዑ ዓይነት ናይ እንታይ ዝበሃል ማለት እዩ ሓበሬታ ዝወሃቦ ሓደ ሰብ። ጠይብ ኢዕላሙን ብኢኽፋእ። ጠይብ ኣዛን ክበሃል እንከሎ ኣንፃሩ ንስኻ ክትእውጅ እንከላ ኣዋጅ ይበሃል ማለት ዓው ኢልካ ንስኻ ትእውጅ ዘለኻ። ግን ኣንፃር ናይዚ ዓው ኢልካ እንታይ ማለት እዩ? ብትምታ ወይ ድማ ብስቕታ ወይ ድማ ጠይብ ብዘይስማዕ ካልኦት ሕሾኽሾኽ ኢሎም። ሕሾኽሾኽ። እዚ እዋን ሕሾኽሾኽ ኢሎም ነዚ እንታይ ዝበሃል ይብልዎ። እሱ ካበይ ዝመፁ ዘሎ ምክን ይርድኦ እዩ። እሱ ምስኣቶም ዝሰርሕ ኣሎ እንድሑ ከም ዝሰርሕ ይርድኦ ኣሎ እንድሑ ኮይኑ ወይ ድማ ኣካቢቦሞ ከም ዘለዉ ሸጣውንቲ ምክን ኣይርድኦ ንኸውን። እዚ ሰብ እዚ ግን ደኣ እዛ ነገር እዚኣ መፅያ ከምዚ ዝኣመሰለ ሕማም ኣለካ ይብሎ ንሓደ ሰብ። እቶም ደካትራ ክፈልጥዎ ዘይከኣሉ እዚ ጠንቋላይ ፈሊጥዎ እንዳጎየ ዘብዘብ ኢሉ ከይድ ናብቶም እንታይ ዝበሃል ልክዕ ከምታ ዝበሎ እቲ ጠንቋላይ ትፀንሕ። ጠይብ ጠብዓን ነቶም ሰምዑ ዘለዉ ሲ ኪዱ ናብ ጠንቆልቲ ማለት ኣይኮነን፣ ተጠንቀቁ። ለኣኑ ናብ ጠንቋላይ ዝኸደ እሞ በቲ ንሳቶም ዝብልዎ ዘለዉ እንድሕር ደኣ ዝኣምን እንድሕር ኮይኑ እዚ ካብ እስልምና ወፂኡ። ከምቲ ዝበልዎ ረሱሉላሂ ሰለላሁ ዐለይሂ ወሰለም من أتى عرافا أو كاهنا وصدقه بما يقول فقد كفر بما أنزل على محمد። ዓራፍ፣ ካህን ማለት ሲ ጠንቋላይ፣ ስሕሪ ወዲ ስሕሪ ገልመታት ዝገብር ሰብ። ጠይብ እንተ ደኣ ሓደ ሰብ ኣሚንዎ በቲ ዝበሎ እንድሕር ደኣ እዚ ሰብ እዚ ኣሚንዎ ናብኡ እንድሕር ደኣ ከይድዎ ለሚንዎ ሓደ ነገር ክገብረሉ እዚ ካብ እስልምና ወፂኡ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ማለት እዩ። ባረከላሁ ፊክ ኣቡ ሓኒፋ። ምናልባት መሰጋገሪ ኣላትና ኣብዚ ዘለኹም ተኸታተልትና ብፍላይ ድማ ኣብ ፌስቡክ ትከታተሉ ዘለኹም ኣሰላሙ ዓለይኩም ኢልናኩም ኢና ካብ መጀመርያ። ስለዚ ተኸታተሉና። ዝኾነ ዓይነት ሕቶ ተለኩም ድማ ብመስመር እቲ ዋትስኣፕ ናትና ኣለና። እንደገና ድማ በዚ ጌርኩም እውን መሰንጀር ክትልእኩልና ትኽእሉ ኢኹም። ስለዚ ድሕሪ መሰጋገሪ ክንምለሰኩም ኢና። ባረከላሁ ፊኩም። ምሳና ጽንሑ እንሻኣላህ። ክቡራት ተዓዘብቲ ቴሌቪዥን ሰላም፣ በዚ ዝስዕብ ቀጥታ ፈነወ ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ኣስላማይ ኣብ ደገ እስላማይ፣ ኣብ ውሽጢ እስላማይ፣ ክሸይጥ ከለኹ እስላማይ፣ ምስ ሰብ ክራኸብ ከለኹ ኣስላማይ፣ ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና ኣጅር እንዳደለና ከስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ እቲ ፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር፣ መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ኸዓ? መንግስቲ በይኑ እዩ፣ ሃገር በይና። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ሸኽና። وعليكم السلام ورحمة الله تعالى وبركاته። ኣደምሶን። ኣህለን ወሳህለን፣ ኣላህ ይሰልመክ ሸኽ ኣቡ ሓኒፋ፣ ባረከላህ ፊክ። ነቲ ትህበና ዘለኻ ኣቡ ሓኒፋ፣ ምናልባት ምዚ ቁፅሪ ስልክና ንህለኩም፣ ምናልባት ኣብ ዋትስኣፕ ትርእይዎ፣ 0044 79 47 83 14 17። ብዙሓት ሰባት ይሓቱ እዮም፣ ብፍላይ ድማ ኣብዚ ናይ ናይል ሳት ስለምንታይ እያ ደይ ትመፅእ ዘላ ይብሉ እሞ፣ ዓረብ ሳት እያ ዘላ ሕጂ። ኣብ ዓረብ ሳት ስለ ተቐይረት፣ ኣብ ዓረብ ሳት ሱሄል ሳት ካልኣይ ትብል ኣላ፣ 11310፣ 11 31 0 ማለት እዩ። ኢልኩም ፍሪኮንሲ 3000፣ ኣብቲ ናይ ክትሪእዎ ትኽእሉ ኢኹም፣ ኣብ 3000 ማለት እዩ። ቨርቲካል እያ። ሕጂ ቁሩብ ኢኹም ካብቲ ዘላቶ ናይ ናይል ሳትሲ ቁሩብ ኣዘንብል ኣበልዋ፣ ናብ ዓረብ ሳት ማለት እዩ። እቲ ሸሓንስ ቁሩብ እንተኣሽሙ የድልዮ ማለት እዩ። ፍሉይ ቦታ ቁሩብ ኣልግስ ከተብሎ፣ ምንቅስቃስ የድልዮ። ስለዚ ክቡራት ተኸታተልቲ፣ እንሻኣላህ ብዙሓት ትሓቱና ኣለኹም እሞ፣ ኣብዚ ናትና እውን እንድሕር ኣትይኹም እቲ ኢንፎርሜሽን ትረኽብዎ እቲ ሓበሬታ። ጠይብ፣ ኣቡ ሓኒፋ፣ ናብኡ ክንምለስ ከለና ምናልባት እስኪ ቅድሚ እቲ፣ ንሕና በብሓደ ክንሪኦ ፅቡቕ። ምኽንያቱ ናይ ስሕር እንታይ እዩ፣ ናይ ሓሰድ ከ እንታይ እዩ፣ ናይ ዓይኒ እንታይ እዩ፣ ኣብ መንጎ እንታይ ርክብ ኣለዎም፣ እንታይ ከ ዝፈላለዩ ነገር ኣለዎም፣ ምልክታቶም ከ እንታይ እዮም፣ ስሕር ክንብል ከለና እንታይ ዓይነት ምልክታት ኣለዎ፣ ሓሰድ ምልክታት ኣለዎ እንታይ፣ ከምኡ እውን ንዓይኒ ማለት እዩ። ስለዚ ሓደ ሰብ ከመይ ገይሩ ክፈልጥ ይኽእል ነብሱ እንታይ ኣለዎ? እዚታት ሕጂ ብጣዕሚ ኣገዳሲ ነገራት ብዙሕ ሰብ ዝሓቶ ስለ ዝኾነ በብግዜኡ ንሕና ከነምፅኦ ኢና። ኣብዚ ክቡራት ተኸታተልቲ እውን ነዚ ክትስዕቡና ደስ ዝብለና። ሕቶ ተለኩም ፀሓፉ፣ ሪኮርድ ግበሩ ወይ ድማ ቀጥታ ክትሓቱ ከዓ ትኽእሉ። ጠይብ፣ ሓንቲ ሕቶ ኣላ ምስኣ፣ ምናልባት ከም ሕቶ እያ ዘቕርባ ዘለኹ እምበር እዚኣ ኣብ ድሓር ክንምፃ ኢና ዓሪና፣ ግን ሰብ ስለ ዝሓተታ ምእንታን ክሰምዕዋ ማለት እዩ፣ ካልኦት እውን ክጥቀሙላ። እንታይ ትብል ሓፍትና? ሱረት ኣልበቀራ ብዛዕፈራን ፅሒፎሞ፣ ብዛዕፈራን ወይ ጁዙእ ሚን ሱረት ኣልበቀራ ክኸውን ይኽእል ወይ ከዓ ኩሉ ወይ ከዓ ገለ ክፋል ካብኡ ብዛዕፈራን ፅሒፎም ንኽትሰትዮ ገብሩኻ ኢላ። እዚ ስኒ هل هو من رقية፣ ካብቲ ናይ ሩቅያ ድዩ እዚ ሲ ወይስ ጌጋ እዩ ትብል ኣላ ሓፍትና። بارك الله فيك. الحمد لله وكفى والصلاة والسلام على عبده الذي اصطفى. እዚ እንታይ ይበሃል መስለካ? ኣልማሑ ይበሃል። ኣልማሑ ማለት ድማ ምድምሳስ ማለት እዩ። ማለት ሲ ንሕና ኣብ ሎሕ እቲ ንሓፍዘሎ ዝነበርና ቁርኣን ቀደም፣ طيب፣ በቲ ሚዳድ ናይ ሎሕ ንሎሕ ንፅሕፈሉ፣ እዚ ክሕፀቦ እንድሕር ኮይኑ እቲ ወዲ ሰብ ሙምኪን፣ طيب፣ በቲ ሚዳድ ናይ እንታይ ዝበሃል ነብሎ ዝነበርና ንሓንሳብ እቲ ትኪ ተኣኪቡ ዘሎ ኣብቲ ትሕቲ መጎጎ እሱ ንጥቀም ነርና ንሓንሳብ፣ ወይ ድማኒ ፈሓም ገለ ንጥቀም ነርና። እቲ እንታይ ዝበሃል ያኒ ንኣሽቱ መዲ ከለና ንብሎ ማለት እዩ። ዓድና መዲ ይብሎ። ነቲ መዲ፣ በቲ መዲ ጌርካ ሙምኪን ኣየትል ኩርሲ ትፅሕፍ ወይ ያኒ ቁርኣን ኩሉ ብምሉኡ ሽፋእ ስለ ዝኾነ እንሻላ ብኢዝኒላህ ዓዘ ወጀል ሱረት ኣልፋቲሓ ድዩ ገለ ፅሒፎም ንሓደ ሰብ ሓሚሙ ስለ ዘሎ፣ ንበሎ ዝኾነ ዓይነት ናይ ሕማም ኣደምሶን ሓታ በቲ ናይ ሕክምና ዘሎ ገለ ምስቲ ኣፋውስ ዝወስዶ ዘሎ ሰብ እዚ እንሻላ ክጠቕሞ ጥቕሚ ኮነ እዩ ኢሎም ሙምኪን ኣብ ሎሕ ይፅሕፍዎ፣ ዳሕራይ ብማይ ይሓፅብዎ። እዚ ሕፃብ ወይ ድማ እዚ እንታይ ዝበሃል እዚ ተሓፂቡ ዘሎ ያኒ ቁርኣን ተፃሓፍ ኣብታ ሎሕ ማይ ወሲኾም ንሓደ ሰብ ያኒ ክሕፀበሉ የብልዎ ማለት እዩ። ይምዕድዎ ገለ ወይ ሰትዮ ይጠቅም። ምናልባት ምስታይ። ላላይ ክኸውን ከሎ ሙምኪን ከምዛ ሕጂ ንሳ ዝበለቶ ብዛዕፈራን ይፀሓፍ ብሓደ ነገር ሲ ስብሓንላህ ካብቲ ያኒ ዘይጎድኦ ነቲ ወዲ ሰብ ፈሓም ተበለ ወይ ድማ በቲ ናይ ትኪ እቲ መዲ ገለመታት ካብዚታት ዝመፀ ሲ ጉዳእ እዩ ነቲ ወዲ ሰብ፣ ስተይ ትብለን ኢኻ። ግን ደኣ ናይ ግዳማዊ ወይ ድማ ናይ ደገ ጥቕሚ ሙምኪን ይሕፀበሉ። እዚ ካብቲ እቶም ከም በዓል ሼክ ልእስላም እብን ተይሚያ ረሒመሁላህ ተዓላ ዘለዉ ገለ በዓል ኢማም ኣሕመድ ብን ሓንበል እዚኣቶም ኩሎም ጥቀሙሉ ዝነበሩ እቶም ዑለማእና ናይ ቅድሚ ሕጂ ጠቓሚ ስለ ዝኾነ ኢሎም የብሉ ነይሮም ማለት እዮም። ያኒ ጥቀሙሉ ነይሮም። በዚ ዝኣክል ትሕቶ ብዛዕፈራን እንታይ ዝበሃል ፅሒፍና ቁርኣን ሲ ተሓፂቡ እዚ ቁርኣን እዚ ክሰትዮ ሓደ ሰብ ይፍቀድ ድዩ? እንሻላ ተዓላ ይፍቀድ እዩ። ክሕፀበሉ ነፍሱ ይፍቀድ እዩ ብኢዝኒላህ ዓዘ ወጀል፣ ብኢዝኒላህ ዓዘ ወጀል። እዚ ኩሉ ካብቲ ናይ ብቁርኣን ብፍዋስ ዝኣመሰለ ጥበብ ንጥቀመሉ ማለት እዩ ኣደምሶን እንሻላ። እወ፣ ሕጂ ምስዚኣ ኣታሒዝካ ሸኽ ኣቡ ሓኒፋ፣ እቲ ክልኩል ዝኾነ ኸ እንታይ እዩ ኣብዛ ጉዳይ? ገሊኦም ሕጂ ብገለ ፅሒፎም ብገለ ቢሎም እንካ ስተዮ ክብሉኻ ይኽእሉ እዮም። ሕጂ እንታይ ኢኻ ከተረጋግፅ ዘለካ? ምናልባት ምስዞም ጠንቆልቲ ዝገብርዎ፣ እወ፣ እቲ ክልኩል ዝኾነ ከዓ ኣብኡ ከለና ክንነግሮም ኢለ። እወ፣ ቁርኣን ብምዃኑ። ለኣኑ እንታይ እቲ ሕጂ ኣብዚኣ ክንዛረብ እንከለና መብዛሕትኡ ስሕሪ እንታይ እዩ? መብዛሕትኡ ስሕሪ፣ መብዛሕትኡ ኣደምሶን ስሕሩ ጠላስም፣ እቲ ናይ ጠልሰም። ጠልሰም ማለት ድማ ሓታ እንድሕር ኣነ ጭሕግርግር ኣቢለ ፅሒፈ፣ ንስኻ ክተንብቦ ኣይከኣልካን፣ እንታይ ትብለኒ ማለት እዩ? እንታይ ኣሎ እታ ጠላስም ጌርካዮ እዚ ደኣ ማለት ሲ ክነንብቦ ይንኽእል። ኣበሎ ርእሱ፣ ኣበሎ እግሩ፣ ኣበሎ መጀመርቱ፣ ኣበሎ እንታይ እዩ ዝበሃል ኩሉ ደብለቕለቕ ጌርካ ኣቢልካ ሲ ከመይ ጌርና ክርድኦ ከማን ኣይክእልን እዩ። ክትርድኦ ዘይትኽእል ብቋንቋ ዓረበኛ፣ ያኒ ፅሕፈት እንታይ ንብሎ ማለት ብቋንቋ ዓረበኛ ጠላስም። ጠላስም ማለት ነቲ ማንም ሰብ ዘሎ ጠይብ፣ ነቲ ዓሚ፣ ነቲ ዘይተማህረ ብዛዕባ ናይ ዚኢታት ክፈልጦ ዘይክእል ዓይነት ናይ ቋንቋ። ሓተ ሙምኪን በቲ ፊደላት ንሕና ንፅሕፈሉ ፀሓፍ ክኸውን እዚኢታት ብትግርኛ ይኹን ዋላ ብዓረብኛ ይኹን ዋላ ብእንግሊዝኛ ይኹን፣ ግን እዚ ቃላት እዚ እንታይ እዩ ዝብል ዘሎ? ኣብቲ ንስኻ ትፈልጦ ቋንቋ ማንም ትርጉም የብሉን። ግን እዘን ፅሑፋት እዚኣተን ነቶም ምስቶም ሸጣውንቲ እቲኣቶም ርክብ ዘለዎም፣ እዚ ሓደ ዓይነት ናይ ቋንቋ ኣብ መንጎኦም ዘካይድዎ ዘሎ ማለት እዩ። ሙምኪን እዚ ይልምን ኣሎ ንሓደ ካብቶም ሸጣውንቲ። ጠይብ፣ ይልምን ኣሎ። ሕጂ ብዓረበኛ ያኒ ያ ሰልሃም ያ መልሃም ያ ገለ ገለመታት ክብል እንከሎ ኣነ እንታይ ይፍልጠኒ እዚኣ ሰልሃም መልሃም እንታይ እዩ ዝብል ዘሎ ገለመታት ነው። ሙምኪን እዚ ሓደ ካብ ሽም ናይቶም ንጉሳት ናታቶም ወይ ድማ ካብቶም ዓበይቲ ክቡራት ዝኣመሰሉ ካብኣት ንሱ ኣክንዲ ንኣላህ ስብሓን ወተዓላ ጥራይ ዝልምን፣ ጠይብ፣ ነዚኣቶም ይልምኖም ኣሎ ማለት እዩ። ናብኣቶም ተፀጊዑ ካብኣቶም ያኒ ዝደልዮ ነገር ኣሎ። ንዓኣቶም እዚ ኩሉ ጸሎትን እዚ እንታይ ዝበሃል ዘቕርበሎም ዘሎ በዚ ዝኣክል ንዓኣቶም ኣብቲ ቦታ ናይ ኣላህ ስብሓነ ወተዓላ በጀካ ንሱ ተዘይኮይኑ እምበር እዚታት ዝኣመሰለ፣ ጠይብ፣ ክልመን ዘይግብኦ እሳቶም ነዞም ኣጋንንቲ እዚኣቶም ኣብዚ እትዮሞም ማለት እዩ። ንሓንሳብ ኣሎ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበረ ካልእ ክፍጽሞ ዘይክእል። እሞ ኣነ እሳቶም ክፍጽሙሉ እንድሕር ደኣ ለሚንዎም እሞ ተፈጺማ እዛ ነገር እዚኣ ፈጺሞማ ማለት እንድዩ? ላላ ኣይኮኑን ክፍጽማ ከማን ኣይከኣሉን። እሳቶም ንባዕላቶም ከተንፍሱ ከማን ኣይክእሉን እዮም። ማንም ኣብዛ ዓለም ዘሎ ሓያል ተባሂሉ፣ ንጉስ ተባሂሉ፣ መራሒ ተባሂሉ፣ በዓል ሱልጣን ተባሂሉ ነታ ትንፋስ እቲኣ ክተንፍስ ከምታ ደልያ ዝቋፃፀራ የለን። ዋላ ንሱ ፍሕኝኡ ማይ መሊኣ ከይዱ ሽንቲ ማይ ሽቓቕ ከይዱ ነዛ ፍሕኛ እዚኣ ከብላ ነታ ሽንቲ ማይ ናቱ ክሸይን ከማን ክእለት የብሉ። ነዚ ግደፎ ናይ ንሱ ዝኩሉ ደቂ ሰባት ክገብር ይገብር እዩ ገለመታት ኢሎም ዘብልዎ ዝፅበይዎ ዘሎ ወይ ድማ ዝኣምንሉ ረብል ዓለሚን ስብሓን ወተዓላ ነዞም ሰባት እዚኣቶም እዚ ነገር እዚ ከም ዝገብርዎ ፍቓድን ዕድልን ምስ ዝህቦም ደኣሉ ረብል ዓለሚን ስብሓን ወተዓላ እምበረ ብዘይ ብኡ እኮ ማንም ኣብዛ ዓለም እዚ ክካየድ ዝኽእል ካልእ የለን ማለት እዩ። ይዕበይ ይንኣስ፣ ጠይብ፣ ኩሉ ነገር ኣብዛ ዓለም ክኸይድ ዘሎ ብድልየትን ብፍቓድን ከምኡ ድማ ብትእዛዝን፣ ጠይብ፣ ብፍቓድ ናይ ረብል ዓለሚን ስብሓን ወተዓላ ዝኸውን ዘሎ። ስለዚ ሲ እዚ ጠላስም እዚ እንድሕር ሓደ ሰብ ተሓፀበሉ ነብስኻ ገለመታት ኢሉ ሂቡና። ዳሕራይ ኣብኡ እንታይ ርኢና ማለት ሓደ ቁድራቱ፣ ጠይብ፣ ኣብኡ ቁፅርታት፣ ፅሑፍ ንሕና ክንርድኦ ዘይንኽእል፣ ንሓሳብ ሓንቲ ክልተ ኣያት የእትውላ ግን ዳሕራይ ቅድሚኡ ዘሎ ድሕሪኡን ዘሎ ኩሉ ንስኻ ክትርድኦ ዘይትኽእል እንተ ደኣ ኮይኑ እዚ ኩሉ ስሕሪ እዩ። ርሓቅ። ባረከላሁ ፊክ ኣቡ ሓኒፋ። ምናልባት ምስዚ ተተሓሓዘ ናብ ካልእ ከይከድና ኣብዚ ቁሩብ ግዜ እውን ከምኡ ዝግበር ኣሎ። ብፍላይ ድማ ኣብ ኣፍሪቃ ኣብቶም ካልኦት ሃይማኖት ማለት እዩ፣ ኣብዚ ናይ ጴንጤ ገለ ዓይነት ከምዚ ንሕና ካብ ፈጣሪ ወሪድና ዝብሉ ሰባት ነዊሕ ከታልሉ ምሽ ዝፀንሑ። ሕጂ ነቲ ሶም ንሕና ንኽእል ኢና ዝገበርዎ ዝብልዎ ስኒ ምዉታት ከነተስእ ንኽእል ኢና ኢሎም ከዓ ዝዛረቡ እዮም። ሕጂ ዝከረኒ ኣነ ሓደ ሞላ ዝበሃል ኣብ ሓደ ቦታ ከይዱ ነቶም ቤተሰብ ኢሎም 3 መዓልቲ ዝገበረ ሬሳ እዩ ተቐቢሩ ኢልዎም መፂኡ። በቃ ኣነ ዒሳ ነጊርኒ ወይ ከዓ ኢየሱስ ነጊርኒ ኣሎ፣ እዚ ወድኹም እዚ ክትስእ ኢሎም ድሕሪ 3 መዓልቲ ማለት እዩ። ሕጂ ከይዶም እቲ ህዝቢ ኣሚኖሞ ከምኡ ዓይነት ተኣሽም እዮም ኣሚኖሞ ፍሒሮም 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 እዚ ኩሉ በቃ እቲ ሬሳ ኣሎ። ሕጂ ንሱ ናቱ ጉዳይ ይገብር፣ ንዓ ተስእ እብሎም፣ ወላ ተስእ ተስእ ኢየሱስ ተስእ እብለካ ኣሎ፣ ተስእ ተስእ፣ ወላ ሓንቲ ክትስእ ኣይከኣልን። ወላ እሱስ ኣብቲ ሬሳ እዩ ከማን ደቂሱ ባዕሉ ንባዕሉ ኣብቲ እንድዒታ መንፈስ ናቱ ናብኡ ክትከይድ እያ ምስለ እንደልይዋ ኣብቲ ሬሳ ደቂሱ ከም ስርዓት እዚ ብካሜራ ዝወፀ ብዩትዩብ ማለት እዩ። ሕጂ ዝምለስ ተትኸውን ምመለሶ ነይሩ፣ ግን ኣይክእልን እዩ። ወማ ሁም ቢዳሪነ ብሂ ኢላ ብኢዝኒላህ ምሽ ኢሉ ኣላህ ስብሓነ ወተዓላ። ስለዚ ሕጂ ስኒ ኣብዚ ከም ዘይክእሉ ወይ ክንርዳእ ንኽእል ማለት እዩ ንሳቶም። ጠይብ፣ ሕጂ ሸኽ ኣቡ ሓኒፋ ምናልባት ምስዚ ኣታሒዝና ክንሪኦ ከለና ሕጂ እዘን ሰለስተ ነገራት ብፍላይ ስሕር፣ ሓሰድ፣ ዓይኒ ዝብላ ሓደ ዓይነት ድየን? እቲ ናተን ኣፋውሳስ ሓደ ዓይነት ድዩ ወይሲ ኩሉ በብናቱ እዩ ክረኣይ ዝግብኦ? ጠብዓን ሓሰድን ዓይንን ዳርጋ ተበላዕን፣ ተቃራረባ እየን። ሓደ ሰብ እንተ ደኣ ንስኻ ጠርጢርካዮ፣ ማለት ሲ ብሓደ ጉዳይ ብኣኻ ክዛረብ ገለ ሰሚዕካዮ ንስኻ ንበሎ፣ ወይ ፅቡቅ ክዳን ተኸዲንካ ገለመታት፣ ኣይ ቧ ከመይ ዝኣመሰለ ክዳን ገለመታት ኢልካ ንዓኻ ፅባሕ ንግሆ ወይ ድማ ድሕሪ ፍርቂ ሰዓት ይኸውን ወላ ድሕሪ ሰዓት ወላ ንፅባሒቱ ገለ ንስኻ ተፀሊኡካ ሓሚምካ። ጠይብ፣ ትግምት ንስኻ ትብል፣ ኣነስ ስብሓንላህ ክስቶ ከምዚ ኣይሉኒ፣ ክዳንካ ክፅብቓ ወይ ሎማዓንቲ ሲ ቧ ከመይ ኢኻ ትመስል ዘለኻ፣ ጥዒኻ ኣለኻ ገለመታት ኢልኒ። እዚ ካብ ምንታይ እዩ? መብዛሕትኡ ካብ ዓይኒ ክመፅእ ይኽእል እዩ። ኣደም ብኣ ትኣክል ረሱሉላሂ ሰለላሁ ዐለይሂ ወሰለም ንዓና ምዒዶምና ማለት እዩ። እንተ ደኣ ሓደ ሰብ ካይተፈለጦ ንሓዉ ፅቡቅ ነገር እንድሕር ደኣ ርኢኻ ንስኻ ኣላሁማ ባርክ፣ ማሻ ኣላህ ወተባረከ ኣላህ ትብሎ ማለት እዩ። ሓደ ፅቡቅ ነገር እንድሕር ደኣ ርኢኻሉ ኣይበልካን፣ ወላ ንስኻ ስብሓንላህ ከም ኣቦ መጠን፣ ከም ኣደ፣ ከም ሓዊ፣ ከም ዓርኪ ንሓደ ካይተካኮ ስብሓንላህ ሓደ ጉድኣት ንሓደ ሰብ ክትብለሎ ትኽእል ኢኻ፣ ተምፅኣሉ ትኽእል ኢኻ። ፈኣታካ እዛ ነገር እዚኣ እንድሕር ደኣ ተረኺባ፣ እስኻ ዲኻ ወይ ድማ ንሱ መፂኡ ኢልካ ውዱእ ግበረለይ። እታ ፈውሲ ናይ ዓይኒ ንበላ ሕጂ ኣደምሶን፣ ከምኡ ድማ ናይ ሓሰድ፣ እታ ሕፅር ዝበለትን እታ ልዕሊ ኩሉ ዝኾነት ፈውሲ ናይ ከምዚ፣ ጠይብ፣ ውዱእ ግበረለይ። ጠይብ፣ ፈኢዛ እስትቁስልቱም ፈቕሲሉ፣ ረሱሉላሂ ሰለላሁ ዐለይሂ ወሰለም ኢሎምና፣ ሓውኻ እንድሕር ደኣ መፂኡ ኢልካ ውዱእ ግበረለይ፣ ግበረሉ ውዱእ። እዚኣ ክትሓቶ ከማን ይብልካ። ንምንታይ? ገሊኦም ኣለዉ ጃሂሊን፣ በዚ ማዕዳ፣ በዚ ሓበሬታ ዝሃቡና ረሱሉላሂ ሰለላሁ ዐለይሂ ወሰለም፣ ማንም ዝፈልጥዎ ዘይብሎም ሰባት፣ እዚኣቶም መፁ ይብሉ ካብዚ ኣደምሶን፣ ንምንታይ ሓሳዲ ኣነ ኢልካን ገለ ኣብ ኢታት ዘብፅሕ ይብልካን። ሸርዓን፣ እቲ ሸርዒ ናይ ረብል ዓለሚን ስብሓን ወተዓላ ሸሪዑካ እዩ ማለት እዚ ተኣዚዝካ ኢኻ ንስኻ ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ ሓውኻ መፂኡ ውዱእ ግበረለይ ኢልካ ትገብረሉ ውዱእ። ጠይብ፣ ውዱእ ትገብር ኖርማል። ድሕሪ ኣብ ተወሳኺ እንታይ ኣለካ መስለካ ኣደምሶን? እዘን እንታይ ዝበሃል እዚኣተን ንሓፅበን። ጠይብ፣ ኣተኻኢሉ ተንብርክና እውን ንሓፅበን። ከምኡ እቲ ውሽጢ ክዳንና ዘሎ ማለት ዝኾነ ነገር ንቆርበት ዝተናኸፈ ገለ፣ ጠይብ፣ ከምኡ ጌርና ንሓፅበሉ ኣብተን ናይ ውዱእ ዘለዋ። ኻላስ እዚኣተን ወስደን ሰብ እዚ። ጠይብ፣ ኻላስ ነፍሱ ሕፀበለን፣ እንሻላ ተዓላ እዚኣ ፈውሲ ትኾኖ። ኣነ ሰለስተ ኣርባዕተ ሰባት መፂኦም፣ እታ መዓልቲ እንታይ እዮም ምሳይ ኣምስዮም፣ ካብ መን እያ መፂኣትኒ? ለኣኑ ማንም ካብዚኦም ሰባት እዚኣቶም ሲ ሓንቲ ቃል ኣነ ዝሰማዕኳ ዓይኖ ትኸውን ገለመታት ሲ፣ ጠይብ፣ እዚኣ ካብዚኣ ካብ ኩስቲ እያ ትኸውን መበሊ ማንም ዝሰማዕኳ ነገር የለን። ግን ደኣ ኸኒ ኣፍታ ቦታ እቲኣ ዘምሰኽዋ፣ ጠይብ፣ ኣብኣ እያ እዛ ነገር እዚኣ ኣቢላትኒ፣ ንዓይ ጎዲኣትኒ ዘላ። እንታይ ደኣ ገብር ማለት እዩ? ምስዞም ሰባት እዚኣቶም ኩስቶ ካይበልኩ፣ ጠይብ፣ ይዕድሞም፣ ሓደ ብልዒ ንገብር ማለት እዩ። ማንካ ትሕዞም ኩሉ ዋሕድ ሩዝ ድዩ ገለመታት በታ ማንካ ዝበልዓ ከይሓተትኩ መን ኢኻ፣ ወይ ድማ እንታይ ዝበሃል ኣደምሶን። ሕጂ እንታይ ይገብር ማለት እዩ? ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣው ኣተርን፣ ኣተር፣ ዝኾነ ኣሰር ናቱ፣ ዝኾነ ነገር ዝተንከፋ፣ ወይ ድማ ብእግሪ እንድሕር ደኣ ከይዱ እተን ዝረገፀን እንታይ ዝበሃል ዘለዋ፣ ሓመድ ወይ ገለ ካብኣተን ወሲድና እውን፣ ጠይብ፣ ኣብ ማይ ኣቢልና እቲና እውን እዚ ሓደ ካብቲ ፈውሲ ናይ ዓይኒ ክኾነና ክእል እዩ። ግን ደኣ ብዝያዳ ዘለዋ ድማ ፀረየትን ፀፈፈትን ድማ ሓደ ነገር ንሱ ዝሓዞ፣ ኣደምሶን መንዲል ሒዝዋ፣ ጠይብ፣ ሰንዲዋ ነይሩ፣ ወይ ማንካ ድዩ ሒዙ፣ እታ ማንካ እተን መትሓዚ ዘለዋ ንዓኣተን ሓፂብና፣ ጠይብ፣ ኣብ ማይ ወሲኽና እቲ ተጎድአ፣ ጠይብ፣ ይሕፀበለን፣ እዚአን ፈውሲ ክኾኖ ንዕኡ። ጠይብ፣ ኣቡ ሓኒፋ፣ ምናልባት ኣብተን ሰለስተ ከይንኸይድ ማለት እዩ፣ ኣብታ ናይ ዓይኒ ክንውድእ እታ ግዜ ኣኺላ ስለ ዘላ፣ ምስኣ ስኒ፣ ኣብታ ናይ ዓይኒ ሕጂ ብዙሕ ሰብ ከምኡ ከብል ከሎ፣ ገሊኡ ሰብ ዘይፈልጥ ኣሎ፣ መን እዩ ዓይኒ ገይሩሉ፣ ገለ ኣብ ዘይትፈልጦ እንድሕር ኮይኑ ኸ፣ ምናልባት ትፈልጦን እዚኣቶም እዮም ገለ ዘብል እንድሕር ኣለካ፣ ሙምኪን ትሓውል። ግን ዘይትፈልጦ እንድሕር ኮይኑ፣ ወይ ኣብ ሓንቲ ዓዲ ነርካ፣ ናብ ካልእ ዓዲ ኸድካ፣ ኣብታ ዓዲ ከምኡ ገጢምካ ነይሩ፣ ገለ እዚታት እንድሕር ኮይኑ ብኸመይ ክትገብር ትኽእል? ወይ ኣብ ሓደ ውራይ ንስኻ ምሲኻ፣ መን ክትብል ኢኻ? ኣብዚ ውራይ እዚ 300 400 ሰባት ዝነበሩ ኣደምሶን። ኣብዚ ጠብዓ ንስኻ ትጠራጠሮ እንድሕር ኮይኑ፣ ኣኑ ረሱሉላሂ ሰለላሁ ዐለይሂ ወሰለም ኣብ ከምዚታት ዝኣመሰለ ኢሎምና እዮም። ጠይብ፣ መን ተተሂም ኣው መን ተተሂሙን፣ መን እዩ ዝመስለካ? ካብዞም ኩላቶም ሰባት እዚኣቶም መን ኮይኑ ይመስለካ? እዚኣ ሓፀር ኣቢልካ ናቱ ከምዛ ዝበልናይ ኣሰር ገለመታት ክተብል ትኽእል ኢኻ፣ ግን ደኣ ኸኒ ኣይኮነን። መን እዩ ክትፈልጦ ኣይከኣልካ ንስኻ። እታ ሓንቲ ንውፅኢት ዘላትካ ካብዚ ትፈውሲ ናቱ ቁርኣን እዩ። ቁርኣን ያኒ ትቕርእ ወይ ድማ ቁርኣን ይቕረኣልካ ኣብ ማይ ኣብ ዘይቲ። እዚኣተን እንሻላ ተዓላ እንዳተጠቐምካ፣ እተን ማይ እንዳሰተኻ እንዳተሓፀብካ ነፍስኻ፣ እተን ዘይቲ እውን እንዳደረዝካ ነፍስኻ፣ ጠይብ፣ ዱዓ እንዳገበርካ፣ اللهم رب الناس أذهب البأس اشف أنت الشافي لا شفاء إلا شفاؤك شفاء لا يغادر سقما ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ኣደም ሰንሓወይ፣ ዝኾነ ካባኻትኩም እንድሕር ደኣ ሓንቲ ኣካል ናቱ ኣሕሚማቱ ሓሚሙ፣ ኣነ ከብደይ ሓተ ዶክተር ከይደ ኢሉኒ፣ እንታይ ዝበሃል ኣለካ ንዓኻ፣ ባክቴርያ ዶ ገለመታት ዶ ገለመታት ኣለካ ገለ፣ ካላስ ብዘይገድስ ኣነ ሙምክን ናይ ሓኪም ፈውሲ እንዳወሰድኩ ከለኹ ብልዕሊኡ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ እታ ኢድካ ኣብታ ኣካል ተሳቕየካ ዘላ ወይ ድማ ሓሚማ ዘላ ኣካል ኢድካ ኣብኣ ጌርካ ሸውዓተ ግዜ እዛ ዱዓ እዚኣ ትደጋግማ፣ بسم الله اللهم رب الناس أذهب البأس اشف أنت الشافي لا شفاء إلا شفاؤك شفاء لا يغادر سقما። ጠይብ ኢልካ ትደጋግማ። ንሓውኻ እንድሕር ደኣ ዱዓ ትገብረሉ ኣለኻ እንድሕር ኮንካ ድማ بسم الله اللهم رب፣ ያኒ بسم الله ትብል፣ بسم الله العظيم رب العرش الكريم፣ ያኒ رب العرش العظيم። ወኒ፣ أسأل الله العظيم رب العرش الكريم أن يشفيك، أسأل الله العظيم رب العرش الكريم أن يشفيك እንዳበልካ 10 ግዜ እዛ ዱዓ እዚኣ ትገብረሉ። ከምኡ ድማ እታ ዝሓለፈት ዱዓ بسم الله اللهم رب الناس أذهب البأس اشف أنت الشافي لا شفاء إلا شفاؤك شفاء لا يغادر سقما። ከምዚ በዚ ዱዓ፣ በዚ ቁርኣን፣ በዚ ማይ፣ ያኒ ቁርኣን ተቐርኣሉ፣ እንዳተሓፀብካ ነፍስኻ፣ ከምኡ ድማ ካብኡ እንዳሰተኻ፣ በቲ ሓደ ሸነኽ ድማ ዘይቲ ዘይቱን ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ إنها شجرة مباركة فادهنوا منها واطعموا። እዚኣ ኦም እዚኣ እኮ ሙባረካ ዝኾነት እያ፣ በረካ ዘለዋ ኦም ስለ ዝኾነት ካብኣ ካብቲ ዘይቲ ናታ ማለት እዩ። ጠይብ፣ ካብኡ ብልዑ፣ ከምኡ ድማ ድረዝዎ፣ እቲ ኣካላትኩም ድረዝዎ። ቁርኣን እንድሕር ተቐሪኡሉ ድማ ዝያዳ እቲ በረካ ናቱ የብል ማለት እዩ። ያኒ ጠቓሚ ኸውን። እንሻላ ተዓላ እዚኣ እውን ፈውሲ ትኾነና። ስለዚ ሲ ንሓሳብ ናይ ክብድን ኣይኮነን። ሰብ ሓሚሙ ናብቲ ዝኸበረ ሕክምና ከይድ ኣለዎ፣ ናብቲ ዝኸበረ ደካትራ ከይድ ኣለዎ፣ ናብቲ ዝኸበረ ዓይነት ፈውስ ገለመታት ከብል ኣለዎ ምእንታን ክፍወስ። ሙምክን ረብል ዓለሚን ስብሓነ ወተዓላ ኣብቲ ቀሊል ቀሊል ዝኾነ ሓታ ገንዘብ ዘየድልዮ ብጥርሑ እዘን ዱዓ እዚኣተን፣ እዚ ቁርኣን እዚ እንታይ ዝበሃል፣ ማይ ቁርኣን ቀሪእና፣ ዘይቲ ቁርኣን ቀሪእና፣ እዚኢታት ሲ ስብሓን ኣብ ገዛና ዘሎ ማለት እዩ፣ ብዘይ ሓደ ብጥርሑ ሙምክን ዝኾኑ ክኽእል እቲ ፈውሲ ናይ። ከምኡ ድማ ሰደቃ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ داووا مرضاكم بالصدقة። ስለዚ ሲ ቅያሙ ሌል፣ ዱዓ፣ ተضرع إلى الله سبحانه وتعالى፣ ቁርኣን ምቕራእ፣ ማይ ቁርኣን ቀሪእካ ትሕፀብ ነፍስኻ፣ ትሰትኻ፣ ዘይቲ ድማ፣ እዚታት እንሻላ ብኢዝኒላህ ዓዘ ወጀል ፈውሲ ንኹሉ። ባረከላሁ ፊክ ሸኽ ኣቡ ሓኒፋ፣ ብጣዕሚ ነዚ ሃብካልና እንሻኣላ ኩላቶም እውን ክትከታተሉን ሕቶታት እንድሕር ኣለኩም፣ ብፍላይ ድማ ነዚ ክህቦ ዝፀንሐ ሸኽና ምናልባት ዘይበርሃልኩም እውን እንድሕር ኣሎ፣ ብቴሌፎን ቁፅርና ጌርኩም ርኸቡና፣ ሪኮርድ ጌርኩም ስደዱልና፣ ሽግራት ዘለኩም ንገሩና፣ ኣብዚ ክነምፃልኩም ኢና ማለት እዩ እቲ ፍታሑ እንሻኣላ። ባረከላሁ ፊኩም፣ ጀዛከላሁ ኸይረን ሸኽ ኣቡ ሓኒፋ። ባረከላሁ ፊኩም ኣሕቡና፣ ጀዛኩሙላሁ ኸይር። ንኩላትኩም እውን ሰላም ኣለኩም ማለት እዩ። ደሓን ቀንዩ። ኣላህ ይሰለመክ፣ ባረከላሁ ፊክ። ከምኡ እውን ኩላትኩም ትከታተሉ ዘለኹም ኣብዚ፣ እንሻኣላህ ብፅቡቕ ጥዕናን ዝመፅእ ዘሎ ሰሙን እውን ክንረኽበኩም ማለት እዩ። እንሻኣላህ ንስኹምን ቤተሰብኩምን ረቢ ይሕፈዝኩም ወይ ይሕፈዘና ጀሚዐን። ስለዚ በዚ ወዲእና ኣለና ናይ ሎም መዓልቲ። ዝመፅእ ዘሎ ሰሙን ተመሳሳሊ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።